ዓርከይ። ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ዘዘለኹሞ ሰላምን ጥዕናን ንምነየልኩም። ኣብ ትሕዝቶን ኣቀራርባን እዚ እነቕርቦ ዘሎና መደባት ዘለኩም ሃናጺ ርእይቶ ብምክፋልኩም ብልቢ ነመስግን። ክብረት ይሃበልና። ናብ ናይ ሎሚ ጋሻ ኤሪትሪያን ሚድያ ኔትወርክ ንሰግር ኣሎና። ናይ ሎሚ ዕድምትና ብዕድመ ንእሽቶ፣ ብኣተሓሳስባ፣ ብባህሪ ግን ዓባይ ሰብ ኢና ዓዲምናልኩም ዘለና። ትምኒት ተኸስተ። የናስ የቐንየለይ እሞ መጀመርታ ንኤሪትሪያን ሚድያ ኔትወርክ ነዚ ዕድል ብምሃብኩም ከኣ ደጊመ ደጋጊመ ካብ ልቢ የመስግነኩም። ሕራይ እሞ፣ ትምኒት፣ ሎሚ ሰንበት እዩ፣ ዕለት 26 ሓምለ 2020 ኢና እዚ ዕላል እዚ ነካይዶ ዘለና። ኩሉ ከም ዝፈልጠኪ ብዕድመ ንእሽቶ ኢኺ፣ ብኣተሓሳስባ፣ ብባህሪ፣ ብብስለትኪ ግን ልዕሊ ዕጽፊ ዕድመኺ ኢኺ። እስከ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለይ እሞ መጀመርያ። ሕራይ፣ የቐንየለይ እሞ ደጊመ። ስመይ ትምኒት ተኸስተ ይበሃል። 15 ዕድመ ገይረ ኣለኹ ማለት እዩ። ሕጂ ተምሃሪት ታሽዓይ ክፍሊ ኣብ ቤት ትምህርቲ ካልኣይ ደረጃ ቤት ትምህርቲ ልምዓት ድማ ይመሃር ኣለኹ ማለት እዩ። ኩነታት ትምህርትኺ ከመይ እዩ? እወ፣ ኩነታት ትምህርተይ ቀዳማ ካብ ኣዚለ ኣብ ቤት ትምህርቲ ኦርሰሊነ ዝበሃል ገዛ ባንዳ ናይ ደናግል ኣብኡ ተማሂረ። ቀጺለ ማለት እዩ ኣብ መባእታ ከኣኒ ካብ ቀዳማይ ክሳብ ሓምሻይ ክፍሊ ኣብ ቤት ትምህርቲ ቆሓይቶ ገዛ ባንዳ እሱ እውን ኣብኡ ተማሂረ። እዚ ማእከላይ ደረጃ ድማኒ ኣብ ቤት ትምህርቲ ብድሆ ተማሂረ ማለት እዩ። ካብ ሻዱሻይ ክሳብ ሻሙናይ ማለት እዩ። ሕጂ ድማ ካልኣይ ደረጃ ኣብ ቤት ትምህርቲ ልምዓት ይመሃር ኣለኹ ማለት እዩ። ደረጃ ከመይ እዩ ትምኒት? እዋ፣ ደረጃይ እኳ እዚኣ ነብስኻ ምንኣድ ክትብላ ኢኻ የናስ እኳ። ሕራይ። ሕራይ፣ እወ፣ ናተይ ሕጂ ኩሉ ግዜ ካብቶም 10 ቶፕ 10 እየ ማለት እዩ። ቶፕ 3 ዝኣትወሉ እዋናት እውን ይህሉ እዩ ኣሎ። እንታይ እቲ ምስጢር? ኩሉ ግዜ ቶፕ 10 ትወፅሉ ምኽንያት እንታይ እዩ? ኣነ እኳ ምስጢር ኣለዎ ይብልኒ እየ። ማለት ትምህርቲ፣ ኩሉ ነገር ትምህርቲ ክኸውን ክርድኣካ ኣለዎ። ማለት ሎሚ ዓለም ብትምህርቲ ደኣ እምበር ብገንዘብ ክትምራሕ ከም ዘይብላ ኩሉ ሰብ ዝስቆሮ እዩ። ወላ እውን እቶም ኣቦታትና ይፈልጡ እዮም። ሕጂ ኣነ ድማ ክመሃር ምሻሎ ተማሂረስ ነዛ ሃገር እዚኣ ክኽሕሳ እየ ዝደሊ። ተማሂረ በቃ ነቲኦም ኣብቲ መሬት ደቂሶም ዘለዉ ሲ ማለት ይርእዩና ኣለዉ ንሶም እውን ንዖም ክትክሕሶም ጥራሕ እዩ ዘለካ ናሃትካ ባህጊ ንዕኡ እውን ክተብሎ ኣለካ ማለት ክትዝክር ኣለካ። ንስኻ ንሳ ኣምፂኦምልካ ንስኻ ኸ እንታይ ክተብል? ዋላስ ህይወቶም እንድዮም ከፊሎም ከም ሓቂ ግን ናቶም ክትክሕሶም ኣይትኽእልን ኢኻ። ኦፍ ኮርስ ግን እንታይ ትገብር? ቁሩብ ምሻሎ ብውሑድ ፐርሰንቴጅ ገለስ ክትብሎ ክትከፍሎ ገለ ትፍትን ማለት እዩ። ተራ ወለድኸ ከመይ እዩ? እዋ፣ ተራ ወለዲ ብጣዕሚ እዩ ዕዙዝ። ወለድኻ ተዘይሓጊዞምኻ እውን ዝፈልጦም ሰባት ኣለዉ ማለት እዩ። ኣብ ጎረባብቲ ገለ ከምዚ ወለዶም ተዘይሓጊዞሞም ኣይከውን እዩ። ውሑድ ሚእታዊት ምናልባት ወለዶም ተዘይሓጊዞሞም ክስታይ ዝኾኑ ደኣ እምበር ወለድኻ ዘይሓጊዞም ብሓደ ኢድካስ ኣይጣቃዕን እዩ። ከምኡ ኮይኑ ይስማዓኒ ንዓይ። እስኪ ናብ ናትኪ ወለዲ ክንሰግር። ከመይ ይከታተሉኺ? እስከ ቅድሚኡ ኣላልይና ምስ ወለድኺ። እሺ ሕራይ፣ ባባ ተኸስተ ግርማይ ይበሃል፣ ተጋዳላዩ፣ ኤንድ ማማ ከኣኒ ሰበነ ገብረ ኣምላኽ ትበሃል። ሕጂ ክልቲኦም ማለት ከምዚ ኣብ ትምህርቲ ብጣዕሚ እዮም ግዱሳት። ማማ ከምኡ ትምህርቲ ወዲያ እያ ሳዋ፣ ባባ እውን ከምኡ እዩ። ማለት ተጋዳላይ ስለ ዝኾነ እኳ ትምህርቲ ቋሪጹ እዩ፣ ግን ኣብ ትምህርቲ ዘለዎም ተገዳስነት ልዑል እዩ። ዋላ እውን ኣብቲ ናህና ሬላቲቭ ዝምድናታት ናሃትና ዘሎ ሲ ሪሌሽንስ ክስታይ እዩ፣ ብጣዕሚ እዩ ልዑል ኣብ ትምህርቲ ዘለና ተገዳስነት ማለት እዩ። ሕጂ ኩላትና እውን ደሓና ማለት ኣብ ትምህርቲ ንግደስ ኢና፣ ኣብ መጽናዕቲ ገለ ነተኩር ኢና። ማለት መጽናዕቲ ከዓ ከይጸዓቕካ ክኸውን ኣለዎ። ማለት ትምህርቲ ኣገዳሲ ስለ ዝኾነ፣ ትምህርቲ ከዓ ተጨኒቕካ ዘይኮነስ ማለት ብሜላ ጌርካ ትሕዞ ኣለካ። ኣብ ወለድኺ ዘለኪ ፍቕሪ ከመይ ትገልጽልና? ንሳቶም ከ ኣባኺ ዘለዎም ፍቕሪ? እወ፣ ፍቕሪ ወለዲ ብወላ ሓንቲ ክግለጽ ኣይክእልን። ንሳ ናተይ መግለጺ፣ እታ ናተይ ንዖም ዝህቦም ዴፊኒሽን ወላ ሓንቲ ብዝኾነ ክግለጽ ኣይከኣልን እየ ዝብል። ንስኻ ግን ንዖም ክተርእዮም ትፍትን። ማለት ወላ ንሶም ሲ ካብ ኣዴኻ ጀሚርካ እሞ ርአ፣ 9 ወርሒ ተሰኪማትካ ክተብቅዕ፣ 3 ዓመት ንዓኻ ክትዕቢኣ፣ ኣቦኻ እውን ኣሎ፣ ቁርን ንፋስን ተወቂዑ ዘምጽኣልካ ነገር ኣሎ። ተራ ወለድስ እንታይ እሞ ዕዙዝ ኢልካ ክትሓልፎ ትኽእል እንዲኻ? ማለት ሲ ዝለዓለ እዩ። ግን ቁሩብ ከዓ ትውስኸሉ ትኽእል። በቃ ተራ ወለድስ ከምዚ እንታይ እሞ ኢልካ ክትገልጾ ወላ ቃላት እዩ ዝሓጽረካ። ከቢድ እዩ። ሕራይ ትምኒት ጓል 15 ዓመት ኢኺ ዘለኺ፣ ገና ንእሽቶ ኢኺ። ግን ኣዘራርባኺ፣ እቲ ሓሳብኪ ብኸመይ ትገልጽዮ ኣለኺ ከዓ ተኸታተልቲ ይከታተሉኺ ኣለዉ። እንታይ ጠቒሙኒ ትብሊ ካልእ? ንኣብነት መጽሓፍቲ ተንብቢ ዶ? እወ፣ መጽሓፍቲ ብዘይ መጽሓፍ ዝኾነ ሰብ ክነብር ኣይክእልን እዩ። ጠቕሊሉ ክነብርስ ኣይክእልን እዩ ብዘይ መጽሓፍ ማለት እዩ። ሕጂ ኣነ እውን መጽሓፍ የንብብ እየ፣ እንግሊሽ የንብብ፣ ኢቭን ትግርኛ የንብብ። መጽሓፍቲ እውን ከምዚ ናይ ቆልዑት ገለ ካብ ደገ ዝመጸና ብፋሚሊ ኣሎ፣ ንዕኡ እውን ይትርጉሞ እየ። ግዜ ማለትሲ ወዲበ ወይ ካብ እንድሕር ዳ ዝጻወት ገለ ሃልየ ንዕኡ ከም መዘናግዒ እውን ይጥቀመሉ። ማለት ከምዚ ደገ ወጺኻ ምጽዋት ናይ ቆልዑ ዘይኮነስ ዋላስ ከምዚ ምሽ ኣሎ ኣብ ዝኾነ እዋን ኮፍ ኣብ ትብለሉ ድዩ ንዕኡ ትትርጉም ተብል፣ ዝኾነ ነገራት ሓጺር ዛንታ ትጽሕፍ፣ ግጥሚ ትፍትን ገለ ምሽ ኣሎ፣ ዝኾነ ነገር ጥቕስታት ገለ ትጽሕፍ ማለት እዩ። ክንደይ ዝኸውን መጽሓፍቲ ኣንቢብኪ ኣለኺ? እንታይ ዓይነት መጽሓፍቲ ኸ እዩ? እዋይ፣ እቲአን ዘንብበን መጽሓፍቲ እኳ ከባቢ 30 በጺሐን ኣለዋ ሕጂ። ሕጂ ከባቢ 30 ከምዚ ማለት ሕጂ፣ ናይ ቆልዑት ኣሎ። ሕጂ እቶም ካብተን ሓደ ሓደ ክጠቕሰልካ፣ ቶም ሰውየር ትብል ኣላ ሓንቲ መጽሓፍ ዘንበብኳ። ካልእ ሕጂ ተተርጎመ ድያ? እወ፣ ተተርጎመ እዩ። ወላ እውን ብዘይ ስድራ ትብል ኣላ፣ ዘ ኣልኪሚስት ትብል እውን ኣላ። ናይ እዚኣ ሕጂ ከምዚ ባህጊ ልብኻ ንምርካብ እያ ማለት፣ ዘ ኣልኪሚስት ሓደ ኣልኪሚያዊ ባህጊ ልቡ ንምርካብ ዝገብሮ ጉዕዞ። ካልእ እውን መሊኡ ብዙሕ መጽሓፍ፣ ናይ ግጥሚ መጽሓፍቲ፣ ሓንቲ ርቀትካ ዕጣን ትብል መጽሓፍ ኣንቢበ ኣለኹ። ኔው ነጀው ትብል መጽሓፍ እውን ኣንቢበ ኣለኹ። ማለት ብዙሕ ድዩ ከምዚ ማለት ክንእል ዘይኮ ገና ይጽበየኒ ኣሎ እቲ ጉዕዞ ይፈልጥ እየ ግን ንዓበይቲ ካብ ተዳለወ መጽሓፍቲ ኸ? ማለት ከምዚ ናይ ፍቕሪ ገለ እዩ ዝኸውን ከምኡታት መጽሓፍቲ እወ የንብብ እየ እሱ እውን። ማለትሲ ከምቲ ዝብልዎ እቶም ክስታይሲ ደሓን የንብብ እሱ እውን። ንኣብነት ሕጂ ሮዛን ሰሌን ትብል መጽሓፍ ኣንቢበያ ኣለኹ፣ ክልቲኤን ፓርት ማለት እዩ፣ ክልተ ፓርት ዘለዋ። ካልኡ ከምኡ ኣሎ ናይ ጸጋ ብርሃን ጎይትኦም ተመርዓወኒ ባ ትብል፣ ከምኡ እውን ኣንቢበ ኣለኹ። የንብብ እየ፣ ብሕጂ እውን ኣለኹ እዩ ዝዳለወሉ። ይኸብደኪ ዶ እዚ ከምዚ ዝዓይነቱ መጽሓፍቲ? እወ ይኸብድ እንድዩ። ሕጂ ምስዚ ዘሎ ቴክኖሎጂ ንሕና ኣብ ጽቡቕ እዋን ኢና ተወሊድና ንብል። ሕጂ ንዕኡ ካብ እንታይ ማለት እቲ ዘሎ ርኢኻ ድዩ ካብ ደርፊ ክሊፕስ ብዙሕ ነገራት ኢኻ ትምሃር። ካብ ወላ ሓንቲ ዝኸብድ ነገርስ የብሉን። እስኻ እንታይ ዳ ነታ መጽሓፍስ ብግቡእ ኣቓልቦ ማለት መጽሓፍ ተንብብ ከለኻ ብኽልተ መዓልቲ ምውዳእ መጽሓፍ ትርጉም የብሉን። እዚ ክርድኣና ዘለዎ ማለት እዩ። መጽሓፍ ማለትሲ ኣምጺእኻስ እንታይ ክትገብሮ ኣለካ? ጥዑይ ጌርካ ክርድኣካ ኣለዎ። ከም ሸረር ኣቢልካ ብኽልተ መዓልቲ ወይ ስኢልካ ብለይቲ ገለ ናይ ዘንበብካ ኣይኮነን። ክርድኣካ ኣለዎ። ዋላ ወርሒ ዘይወስደልካ ንምንታይ ግን ተረዲእካ ክትሕዞ ኣለካ ይብል ማለት እዩ። ኣቐድም ኣቢልክስ መጽሓፍ ከም ትትርጉሚ ገሊጽክለይ። እስኪ እንታይ እያ እታ ትርጉምያ ዘለኺ? ሕራይ። እወ፣ እዛ መጽሓፍ እኳ ካብ ደገ መጺኣ ሚኪ ማውዝ ስቶሪስ እያ ትብል። ማለት ሚኪ ማውዝ ዝበሃል ሓደ ኣንጭዋ ኣሎ። ሚኪ እሱ እዩ፣ ማውዝ ከኣ ኣንጭዋ ማለት እዩ። ንሱ ኣሎ፣ ሕጂ ንሱ ዝገብሮ ቅያታት እዩ ማለት እዩ። ሕጂ እቲ፣ ሕጂ ሓንቲ ካብኡ ንሓንቲ ዓዲ እቲ ቀዳማይ ምዕራፍ ዘሎ ሕጂ እንታይ ይገብር? ንሓንቲ ዓዲ ሓደ ድራጎን ከምዚ ካብ ኣፉ ሓቡ ዘውጽእ ነቲ ዓዲ የሸግራ። ድሕሪ ሚኪ ምስ ክልተ ክስታይ ከይዱ፣ ምስ ክልተ ብጾቱ ከይዱ ነቲ ዓዲስ የድሕና ማለት እዩ። ማለትሲ ክስታይ ይገብራ ከይዱ ነቲ እንታይ ኮይኑ ሕጂ እቲ ድራጎን ፈትዩ ኣይኮነን ከምኡ ዝገብር ነይሩ። እንታይ ደኣኒ ኣብ ኣፉስ ይሕርሕሮ እዩ ነይሩ ኣብ ጎረሩ። ሕጂ ኡፍ ይብሎ ነይሩ። እቶም ዓዲ ግን ኣይርድእሉን እዮም ነይሮም። ሕጂ ከምኡ ስለ ዝኾነ እቲ ንጉስ ከኣ እንታይ ኢሉ ነዚ ድራጎን ዘጥፍአ ወይ ዝቐተለ፣ እንታይ ኢሉ፣ ሰለስተ ገዛ ብወርቂ ዝመልአ ንግስነት ባዕሉ ዘመሓድራ ግዝኣት ማለት እዩ። ካልእ ከኣኒ ጓለይ ከመርዕዎ እዩ ጓል ንጉስ ኢሉ ስለ ዝነበረ ሚኪ ነዚ ቅያ እዚ ፈጺሙ። ነቲ ድራጎንሲ ክስታይ ገይሩ ተረዲእሉ ጸገሙ ኣድሒንዎ ማለት ሚኪ ሽዑ ነቲ ጓል ንጉስ ተመርዒዋ። ከምኡ እዩ ብዙሕ ኣሎ ናቱ ክስታያት ማለት እዩ ብዙሕ። እዚኣ ሕጂ ብቋንቋ ትግርኛ ትርጉምያ ኣለኺ? እወ እሳ ተርጉመ። ሕጂ ክንደይ ሽዱሽተ ክፋላት እንዲ ኖ ኖ ሓሙሽተ ወይ 10 ቢለን እንድየን። ሕጂ ንሰን ከምዚ ሕጽር ሕጽር ኢሉ ከባቢ 10 ገለ ዝኾን ገጻት ኣሎ። ሕጂ እቲአን ዝበዝሓ እኳ ወዲኤን እየ። እቲአን ክልተ ግን ገጽ ተቐዲደናን ስለ ዘሎ ኣብ ኢንተርነት ሰርች ገይረ ረኺበ ወይ ነቲኦም ትካል ኣሕተምቲ ዲዝኒ እዮም ዝበሃሉ ንዕኦም ረኺበ እቲኣ ገጽ ረኺበ ክቕጽላ ኣብ መደብ እየ ዘለኹ። ሕጂ እኳ ብሰንኪ እዚ ኮሮና ቫይረስ ትምህርቲ ኣቋሪጽኩም ኢኹም ዘለኹም። ከመይ ትጥቀምሉ ኣለኺ ግዜኺ? እወ ግድን እምበሪ ኣብ ግዜ ኮሮና ሕጂ ኮፍ ኢልካሲ የዕሪፍካ ማለት ኣይኮነን። እዚ ኩላትና ንርዶ እዩ፣ ወላ ኩላትና ተምሃሮ። ሕጂ እንታይ ትገብር፣ ማለት ኩሉ ነገር ምሽ ኣሎ። ንኣብነት ሕጂ ንግሆ ተሲእካ ገዛ ኣላዒልካ ስድራኻ ምስ ሓገዝካ እንታይ ትገብር ዳ? ማለት ተላዕል ዝኾነ ጌርካ ሽዑ ናብቲ ኣጥራስካ ንኣብነት ሕቶታት ትምልስ ማለት እዩ። ሕቶታት ትምልስ፣ ዘይተረዳእካ ደጊምካ ትጸምቆ፣ ብሰማር ጌርካ ገለ ክተጽንዖ ትፍትን። ሕጂ ከምኡ ይገብር። ኣብቲ ናይ ኣርት ካብ ዝበልካ ካብ ሾርት ስቶሪ ገለ ከዓኒ ኣብ መላመዲ ጽሑፎ ገለ ይፍትን ማለት እዩ። ከምኡ ይገብር። እቲ ግዜስ ብኸምኡ ይጥቀመሉ ኣለኹ ማለት ሲ ክሓልፍ የብሉን። ትምህርቲ ከዓ ይመጽእ ኣሎ እንዶ ብተወሳኺ ካብቶም መማህራን ከዓ ክስታይ ትገብር ማለት እዩ። ትምኒት፣ ሓሳብኪ ከምዚ ንሰምዖ ዘለና ጽቡቕ ኢኺ ትብዮ ዘለኺ መልሲ ንጹር፣ ብሱል ከዓ ልዕሊ ኩሉ ከዓ ሕጽር ዝበለ። ሾርት ኤንድ ፕሪሳይዝ ዝበሃል። ወለድኺ እንታይ ይብሉኺ ከምዚኣ ዝዓይነታ ትምኒት ብምህላዎም? እወ፣ ገዛና እኳ ይግረሙ እዮም። ናይ ብሓቂ ዶ ካብኣ ክይወፅእ ኣሎ እዩ ገለ እዩ ዝብሉ። ወላ ወዲ ማለት እዩ፣ ብብዙሕ ሰብሲ ከምኡ ይባል። ሕጂ ኣነ ከምኡ ዘለኒ ኮይኑ ይስማዓንን እዩ። ነብስኻስ ኣትሒትካ ክትጥምታ የብልካን። ማለት ሕጂ ካብቶም ዓበይቲ ዝበሃሉ፣ ንኣብነት ኣነ እንድሕር ዳ መጻኢ ናተይ ክስታይ ፕላን ክስታይ ኮይኑ ሲ ስነ ጥበበኛ እንድሕር ዳ ኮይኑ ነብሰይስ ከትሕታ የብለይን። ማለት ከምዚ ንእሽተይ ስራሕ ይሰርሕ ከም ዘሎ ክርድኣን፣ ግን ማዕሪኦም ኣይከውንን እየ ገለ ክብል የብለይን። ምክንያቱ ክኸውን እውን ይኽእል እየ ማዕሪኦም ማለት እዩ። ሕጂ ገና እየ ዘለኹ፣ ኣነ ሓደ ስጉሚ እውን ኣይከድኩን ዘለኹ። ሕጂ ብሕጂ እየ ጅምር ዘሎ። ሕጂስ ማለት ሲ ገዛና ይቕበሉን እዮም። ወላ ሓደ ማለት እቲ ዝደለናዮ እውን ይቕረበልና እዩ። ደለኻ ተቐሪብልካ፣ ዘይምባል፣ ዘይምጥቃም እውን ኣሎ። ሕጂ እንታይ ትገብር ደኣ ንስኻ? ነቲ ዝኾነ ነገር ናሃትካ፣ ነቲ ማለት ሲ እቲ ናሃትካ ጽቡቕ ታለንት ገለ እቶም ስድራኻ ከለልዩልካ ብጣዕሚ ጸጋ እዩ። ኣብ ገዛና እውን እሱ እዩ ደስ ዝብለካ ማለት እዩ። ካልኦት ከ ሰባት እንታይ ይብሉኺ? በዚ ኣዘራርባኺ፣ በዚ ኩነታትኪ እንታይ ይብሉኺ? ምስኣ ኸኣ ኣልግብ ኣቢለ ኸኣ ቆልዑ ኸ እንታይ ይብሉኺ? ንኣብነት ከክንዳኺ እወ። በቶም ዓበይቲ ጀምርለይ። እወ። ኣራይ፣ እንታይ ማለት እዩ ሕጂ እቶም ዓበይቲ ሰባት ዝብሉኻ ገለ ማለት ሲ፣ ከምዚ ብዙሕ እኳ ኣነ እኳ ምስ ተምሃሮ እንደ ዝቐርብ ዳዕሊ ከምዚ ኣብ ናይ ሬድዮ ገለ እቶም ኣባላት እየ ቁሩብ ክሳይ ዝገብር። ንሳቶም ከ ክተባባዕ ዘለዎ እዮም ዝብሉኒ ማለት እዩ። ከማይ ምሳይ ዝተምሃሮ ማለት እዩ ዝብሉ እኻ፣ እሰን እኳ ሕጂ ካባኺ ብጣዕሚ ምሻሎ፣ ካባኺስ ካልእ ነገር ክንጽበ ኢና እየን ዝብላኒ። ሕጂ ናይ ብሓቂ ማዕረ ክንዲ እየ ኢልካ ንነብስኻ እውን ትግምግም ኢኻ። ሕጂ ምሻሎ፣ ብጣዕሚ ጽቡቕ ዝኾነ ፊድባክ እየ ዝረክብ። ኣብ መጻኢ እውን ማለት ሲ ነዚ ዘለኽዎ ነገር ከዕብዮ እየ ናተይ መደብ ዘሎ ማለት እዩ። መጻጽ ገለ ዝብሉ ከለዉ ዶ? ከምኡ ዝበለኒ እኳ ክሳብ ሕጂ ኣየበልኩን እንዴ፣ ኣይረኸብኩን እንዴ። ገዛ ሓሚኾኑ። እዋ፣ ንሱ ዘሎ እዩ ደሓን። ጓል 15 ዓመት ትምኒት ከምዚ ንሰምዓኪ ዘለና። ጓል 30 ምስ ኮንኪ ደኣ እንታይ ክትኮኒ ኢኺ ማለት እዩ? ዘራርባኺ፣ ባህርያትኪ፣ ብስለትኪ ከመይ ክኸውን እዩ ደኣ? ካብዛ ዘለዋ ክውስኽ እንደ ዝደሊ ኣብኣ ኸ ደሓን ፈጣሪ ሒዝዋ ኣሎ። ብዕጽፊ ክውስኽ እዩ ማለት እዩ። ኮሚታት ኢና ንደሊ። ሕራይ ትምኒት፣ ዋላ እዚ ኣከዳድናኺ እውን ክርእዮ ከለኹ ከምዚ ናይ፣ ምስ ዕድመኺ ጓል 15 ዓመት ትኽደኖ ዓይነት ዘይኮነ፣ ከምዘን፣ ማየን ዝሰተያ ዓይነት ኣለባብሳ እዩ ዘለኪ፣ ዋላ እቲ ቁኖኺ። እዋ፣ ቁኖ እኮ ይፈቱ እንደ ጀብጀብ እየ ዝፈቱ ደሓን ንሱስ። ክዳን። ኣብ ኣከዳድማ ደሓን እየ ማለት ሲ ከምዚ ቱታ ዓይነት ኖርማል እየ ዝፈቱ፣ ከምዚ ደሓን ጅንስ እውን የዘውትር እየ ማለት ሲ ብዙሕ ክስታይ ይገብር ናይ ኣየገደስ እየ ማለት ኣብ ርእሰይ ቁሩብቲ ኣብቲ ኣቋድናይ ጀብጀብ ገለ እሱ እየ በር ዝግደስ ኣብ ኣከዳድናስ ደሓን እየ። ምስ መን ክተዕልሊ ባህ ብለኪ? ምስ መሰታኺ ዶ? ካባኺ ምስ ዝዓብዩ ዶ? ምስ ዝንእሱ ዶ? ኣነ ደስ ዝብለኒ ቀንዲ ማለት ቆልዑት ንኣሽቱ ኣዚለ ንሳቶም ብጣዕሚ እዮም ደስ ዝብሉኒ። ካብ ኩሉ ይፈትዎም እየ፣ ይፈትዉኒ እዮም ንሳቶም እውን እቶም ዝቐርቦም ቆልዑ ማለት እዩ። ካባይ ዕብይ ምስ ዝበሉ ድማ ተመክሮ ስለ ዝካፈል ካብኣቶም ይፈቱ ማለት እዩ። ምሳይ ምስ ዘለዉ ኸኣኒ እቲ ኣባይ ዘየሎ ኣብኣቶም ስለ ዝረኽቦ ይፈቱ ማለት እዩ። ምስ ኩሉ ሰብ ይደሊ እየ ማለት ይፈቱ እየ እውን። ሕውስቲ ኢኺ? እዋ፣ ከምኡ እዩ ክኸውን ዘለዎ። ማለት ሕውስ ኮንካ ኢኻ እዛ ዓለም ክትወጻ ትኽእል እምበር። ምስ ዓበይቲ ኸኣ ክተዕልሊ ርእየኪ? እዋ፣ ማለት ሲ፣ ምስዚኦም ኣባላት ሬድዮ ገለ ምስኣቶም እየ መብዛሕትኡ እዋን፣ ማለት ምስኦም ኣብ ገዛ ኸኣ ምስ ዝተፈላለዩ ናሃትካ ስድራ ቤት ገለ፣ ምስ ቆልዑት መብዛሕትኡ እዋን ግን ምስ ቆልዑት እየ ዘሕልፎ፣ ካብ ኣሕዋተይ ጀሚረ ማለት እዩ። ምስኦም፣ ዘሕልፎ ማለት ምስኦም እየ እውን ደስ ዝብለኒ። እዚ፣ ኣብ ገዛኻ ኮፍ ናይ ምባል ምስ ኮሮና ብምትእስሳር እንታይ ተጠቒመ ትብሊ? እዋይ፣ ኣነ ብጣዕሚ እየ ተጠቒመ ዝብል። ምኽንያቱ ቅድም ኣብዚ ኣርት፣ ኣብዚ ስነ ጥበብ ክሳተፍ ማለት ክፍትን ከለኹ ግጥምታት ጥራሕ እየ ዝጽሕፍ ነይረ። ዳሕራይ ግን እቲ ሓሳባት ገለ ክመጸለይ ምስ ጀመረ ሓጺር ዛንታ ሽዑ እየ ጀሚረዮ። እዚ ኣብ ሚኪ ማውዝ መጽሓፍ እውን ሳላ ዝኮፍ ምባል ስለ ዝረኸብኳስ ኮሮና እዚ ዕድል እያ ማለት እዚ ሓጊዝኒ እየ ዝብሎ። መዓስ ክትውዳእ እያ? መዓስ ንማሕተም ክትቀርብ ኢልኪ ትግምቲ? እውይ፣ እዚ እኳ ናይ ሕቶ ግዜ እዩ። ማለት ሲ ብዙሕ ነገር መሰናኽል ኣሎ። ሕጂ ማለት ሲ መሰናኽል ከም ዘሎ ፈሊጥካ ዳ ትጓዓዝ። ሕጂ ብሕጂ እታ መጽሓፍ ገና ኣለኹ እንዶ ማለት ክልተ ምዕራፍ ተፋሪቓ፣ እታ ሓንቲ ኸኣ ተቐዲዳ ኮይና ኣብ ኢንተርኔት ገለ እዩ ዝፍትን ዘለኹ። እሳ ኣላትኒ። ካልእ ከኣኒ ማለት፣ ብዙሓት ኣርቲስት ክርእይዋ ኣለዎም። ትጠቅም ድያ ንቆልዑት ኣይትጠቅምን እያ? ብዙሕ፣ ክስታይ ክህልወኒ ኣለዎ ማለት ርእይቶታት እምበር ሃንደፍ ኢልካ ዝጽሓፍ መጽሓፍ መጽሓፍ ከኣ ጽሓፍ ከሎስ ማለት ሲ ትርጉም ዘለዎ መጽሓፍ ክትጽሕፍ ኣለካ እምበር ሕንጥጥ ሕንጥጥ ናይ ዘበልካ ኣይኮነን። ሕጂ ማለት ናይ ሕቶ ግዜ እዚኣ ሕቶ እዩ ግዜ እዩ ዝምልሶ ማለት እዩ። መምሃራንኪ ኸ እንታይ ይብሉኺ? መማህራነይ እኳ ማለት ሲ ደሓን እየ ኣብ ክላስ ምሻሎ ከምዚ ዝውን ምንኣድ እንዲ ግን እቲ ዝኾንካዮ ምዝራብ ከዓ ማለት ምስ መደብ መማህራነይ ጽቡቕ ይሰማማዕ እየ። ኣብ ክላስ እውን ይሳተፍ እየ። ከምዚ ኮፍ ምባል ገለ ኣይፈቱን እየ። ግድን ክትምልስ ኣለካ ዝብል ክስታይ ኣለኒ። ብጣዕሚ ከምዚ ምሽ ኣብ ትምህርትስ እንታይ እሞ ትምህርቲ ሲ መፍትሕ ናይ ህይወት ክብሎ ወላ ብምንታይ ክገልጾ ይፈልጥኒ እየ ኣነለይ። እስከ ኣብ መወዳእታ፣ ብፍላይ ኣብዚ ናታትኩም ዕድመ ዘሎ፣ ዘይስገር ሕቶ ኣሎ። ምስ ዓበኺ እንታይ ክትኮኒ ኢኺ ትደሊ? እታ ብሓቂ ክኾና ዝደሊ ዶ እሞ ክነግረካ ዮናስ? ጽቡቕ። ሕራይ። ኣነ መጻኢ በቃ ሰብ ክኸውን እየ ዝደሊ። ኢንጂነር፣ ዶክተር፣ ፓይሎት፣ ጆርናሊስት ዝኾነ ነገር ኣይብለካኒ። ኣብ መጻኢ ህይወተይ ከም ዘጋጥመካ ስለዚ ሰብ ጥራሕ ክኸውን እደሊ። ሰብ ከዓ ነዛ ሃገር እዚኣ ምግልጋል ማለት እዩ። ኦ፣ ተሰሚዑ ዘይፈልጥ፣ ካብዚ ዕድመ እዚ ትጽቢት ዘይግበረሉ ኢኺ ሂብክና ትምኒት። የዕብኺ ትምኒት ዕድመን ጥዕናን ንምነየልኪ። ኣጆኺ ንፍዒ። ኣነ ከዓኒ ንኤሪትሪያን ሚድያ ኔትወርክ ብስም ኩሉ ሰብ ማለት እዩ፣ ብፍላይ ብስመይ፣ ብስምቶም ዝዕዘቡንን ብስምቶም ኣሕዋተይ ብኩሉ በቃ ከመስግነኩም ይደሊ። ዕድመን ጥዕናን ይሃብኩም። በቃ ምሻሎ፣ ንዓና ኸ እዋን ይፍጠረልና እየ ዝብል። የቐንየለይ ዮናስ።